መርሓባ የሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ኣብዚኣ ከዓኒ ሓንቲ ኣገዳሲት ኣርእስቲ ከብርሃልኩም ይደሊ። እዚ ከዓ እንታይ እዩ? እንድሕር ሃንደበት ስድራ ቤት ሓደ ቆልዓ ወይ ቆለውዕ እንድሕር ብህይወቶም ዘየለዉ ብዝኾነ ምኽንያት፣ ሕማም ድዩ ብሓደጋ ድዩ፣ እንታይ እዮም ዝገብሩ መንግስቲ እንድሕር ኢልና፣ ንዓና ከምቲ ርድኢት ናትና ናብ ኣዝማድ ይደልዩ ንብል፣ ወይ ቤተሰብ ወይ ኣሕዋት ናይቲኦም ስድራ ቤት ክደልዩ ይመስለና። ኣብዚ ዓዲ ግን ከምኡ ኣይኮነን። ቅድሚ ኩሉ መንግስቲ እዩ፣ ናብ መንግስቲ እዮም ዝኸዱ ማለት እዩ። ኣቦኦምን ኣዲኦምን እንድሕር ዘየለ ድማ መንግስቲ ክንብል ከለና ዩጉንድኣምት እዩ ዝሕተት። እሳቶም ከዓኒ ኣብ ቤት ፍርዲ የቕርብዎ፣ ሽዑ ኣብ መወዳእታ ይፈርዱ ማለት እዩ፣ ናብ መን ከም ዝኸዱ እቲኦም ቆለውዕ። እዚ እዩ እቲ ኣገባብ። እዚ እንድሕር ዘይደለናዮ ግን ከምኡ ማለት ስኒ ኣብ ከምኡ ኣይፈጸም፣ ግን እንተ ክትብል ኣለካ እንዶ ሓንሳ ሓንሳ እቲ ከምኡ ኮይኑ ስኒ እንታይ እንተገበርና ይሓይሽ እንድሕር ኢልና፣ እዚ Sorgerechtsverfügung ዝበሃል ኣሎ፣ ሓደ ወረቐት እዩ። እሱ ከዓኒ ወይ ኣብ ኖታር ክትገብሮ ትኽእል ወይ ድማኒ ኣብ ኢንተርኔት ከማን ዝተፈላለየ ኣሎ፣ ከምዚ ድራፍት፣ Entwurf ዝበሃል። ሽዑ እሱ ዳውንሎድ ጌርካ መሊእኻ፣ ከምዚ ፎርሙላ እዩ፣ ክልቴኻ ፈሪምካ ኣብ ገገዛኻ ትሕዞ። ዝበለጸ ከማን ኣነ ይብል እንድዒ ነቲ ቀረባ ዘሎ ሰባት ክተፍልጥዎ፣ እንተ ከምዚ ኮይነስኒ ካልኦት ከማን ዝያዳ ሰባት ክፈልጥዎ፣ ብርከ ሽዑ ብቐሊሉ እቲኣ ወረቐት ከም ዝተፈራረምኩም ክህልው ማለት እዩ። ድማ ከዓ ምስክር ከዓ ዝበለጸ ይብል ማለት እዩ። ናብ ኖታር ክትገብሮ ከለኻ ከዓ ምስክር ኣየድልየካን እዩ፣ ብርከ ናይ ኖታር እዩ፣ 150 ኦይሮ እዩ ከባቢ ዋግኡ። እዚ ክንሓስበሉ ኣገዳሲ እዩ። ከሎ ገና፣ ብርከ ደቅና ኣብ ዘይከውን ስድራ ቤት ክኣትዉ ወይ ንስድራ ቤትካ እንድሕር ኣሕዋት ኣለዉኻ ስኒ ብቐሊሉ ክረኽብዎም ኣይክእሉን እዮም ማለት እዩ። ቅድሚ ሕጂ ከማን እዚኣ ኣርእስቲ ብኻልእ ኣምፅያ ነይረ። እዚ ከዓ ንባ፣ ባይ ዘ ወይ፣ ኣብ ሙሉእ ኤውሮጳ ዝተመሳሰለ ሕጊ እዩ። ካስትዲ እዩ ዝበሃል፣ Sorgerecht ካስትዲ ብእንግሊዝ ወይ ድማ ካስትዲ ኦርደር፣ Sorgerechtsverfügung ማለት እዩ። እዚ ከዓ ክትፍትሽዎ ትኽእሉ ኢኹም ኣብ ነናትኩም ሃገር ማለት እዩ። መታን ክስታይ ብዝያዳ ከዓ በብሸነኽኩም ኣብዚ ዘለኹሞ ዝያዳ ሓበሬታ ክትረኽቡ ማለት እዩ። እዚኣ ሕጊ እዚኣ ከዓኒ BGB ፓራግራፍ 1773፣ ፓራግራፍ 1774 እያ። መሊስኩም ብዝያዳ ክትፍትሽዎ እንድሕር ደሊኹም። እንዳን ኣገዳሲ ዝብሎ ከዓ እንታይ እዩ? እዚኦም alleiniges Sorgerecht ዘለኩም ብዝከኣል መጠን ኩሉ ግዜ gemeinsames Sorgerecht እንድሕር ኣለካ እዩ ዝበለጸ። ኣብ ካልእ ቪድዮ ብዙሕ ግዜ ከም እዚኣ ነጥቢ ተዛሪበላ ኣለኹ። Gemeinsames Sorgerecht ማለት ከዓ ኣቦን ኣደን ሓደ መሰል ከም ዘለዎም ብዛዕባ እቲ ቆልዓ ክውስኑ። ብርከ እንድሕር ሕጂ ንኣብነት በይና ተዕብያ ኣላ ኣደ፣ እቲኣ ኣደ ከዓ ገለ ኮይና alleiniges Sorgerecht እንድሕር ነይርዋ፣ ኣቦኦም ክረኽቦም ብቐሊሉ ኣይክእልን እዩ። እዚ ከዓ ኣቦኦም ብህይወቱ ከሎ ሽዑኡ ምስ ካልእ ሰብ ክዓብዩ ኣለዎም። ድማ ሓደ ከዓ ክንሓስበሉ ዘለና እቲ ስድራ ቤት ንመርጾ፣ ኦፍ ኮርስ ከዓኒ ዓቕሚ ክህልዎ ኣለዎ፣ ዓቕሚ ክህልዎ ኣለዎ። ሕጂ ንኣብነት ሓንቲ ሲንግል ኣደ ድሮ ሰለስተ ቆለውዕ ዘለዋ ወይ ኣርባዕተ ቆለውዕ ዘለዋ፣ መሊስካ ከዓኒ ሰለስተ ቆለውዕ ክትኣሊ ክኸብዳ ይኽእል እዩ። ስለዚ ስኒ ክስታይ ሪያሊስቲክ ክኸውን ኣለዎ። ክትመርጹ ከለኹም ስኒ ብዝምድና ጥራይ ዘይኮነስ ወይ ድማ ኣብ ከምኡ ከዓ ዝያዳ ትሓቱ። ኣነ ከምዚ እንድሕር ገይረ ስኒ ይከኣል ድዩ? ብዝያዳ ከዓ ኣብ ከምኡ ኦፊሳት ክትሓቱ ይሓይሽ፣ ክትማኸሩ ይሓይሽ። ማለትስ እቲ ሰብ ትመርጽዎ ስኒ ናይ ብሓቂ ክወስዶም ዓቕሚ ኣለዎ ድዩ? ብኩሉ ኣገባብ ኣብኡ ከዓ ዝተፈላለየ ነጥቢ እንድዮም ዝፍትሹ። እንተ ከምኡ ኮይኑ ከዓኒ መሊስኩም እቲ ኣማራጭ ናትኩም ወይ ዝመረጽኩሞ ሰብ መሊስኩም ክትቅይርዎ መታን። ቅድሚ ሕጂ እዚአን ኣርእስትታት ኣብ ምንታይ ኣምፅአን ነይረ? ደቅና ኣበይ ይህልዉ ገለ ትብል ኣርእስቲ ኣለዋ። ኣብቲ ናይ ስድራን ፍቕርን ትብል ፕሌይሊስት ገይረያ ኣለኹ። ኣብኡ ከማን ዝተፈላለየ ከምዚ ዓይነት ኣርእስቲ ተንኪፈ ነይረ ቅድሚ ሕጂ፣ መጀመርያ እዩ ነይሩ። እዚ ኸኣ እንታይ እዩ ንኣብነት ገሊኦም ቆለውዕ ምስ ጸዓዱ ሕጂ ይዓብዩ ኣለዉ ብዝተፈላለየ ምኽንያት፣ ኣቦኦምን ኣዲኦምን ስለ ብህይወት ዘየለዉ ወይ ያ ብዙሕ ምኽንያታት ኣሎ፣ ወይ ተወሲዶም ካብቲኦም ሓበሻ ስድራ ቤት ማለት እዩ። ኣብ ከምዚ ከዓኒ ኦፊስ ኣለዉ፣ እንድሕር ደሊኹም ክትምዝገብ ትኽእል ኢኻ። እንድሕር እስኻ ንኣብነት ዓቕሚ ኣለካ፣ ካልኣይ ቆልዓ ኤርትራዊ ማለትኒ ስለምንታይ ወይ ሓበሻ፣ ስለምንታይ ከምኡ ይብል ኣለኹ፣ ማለት በቲ ምስቲ ባህሉ ክዓቢ መታን፣ ኣነስኒ ተወሳኺ ምስቲኦም ደቀይስኒ ሓደ ቆልዓስ ክዕቢ ደስ ምስ በለኒ እንድሕር ትብል ኮንካ፣ ኣብ ከምኡ ከዓ ክትምዝገብ ትኽእል ኢኻ። ግን ኣሎ፣ ኣጋባብ ኣሎ። ኩሉ እዮም ዝፍትሽዎ፣ ክንደይ ኢኻ ትእቱ፣ ያ ገዛኻ ክንደይ እዩ ምዕባይ፣ ኣዞ ግፍሒ ገዛኻ፣ ብዙሕ ነገር እዮም ዝፍትሹ። ናትካ ከመይ ጌርካ ኢኻ ደቅኻ ተኣልዮም፣ በይንኻ ዲኻ ትዕቢ፣ ምስ ካልኣይካ ዲኻ? ሶ እዚኢታት ኩሉ እንድሕር እቲ ነጥብታት፣ እቲ ዝግብኦም ወይ እቲ ኣድላይ ፓራሜታ እንድሕር ኩሉ ነጥብታት ኣምጺኻ፣ ክስታይ ከመዝግቡኻ ክእሉ እዮም። ኣብ ሓደ ሊስታ የመዝግቡኻ። ሽዕኡ ኣብ ዝኾነ ግዜ እንድሕር ሓደ ቆልዓ ፋሚሊ ኣድልይዎ፣ ፋሚሊ ክረኽቡ ሽዕኡ ብቐሊሉ ካብቲኦም ደቂ ዓድና ክረኽቡ ይኽእሉ፣ ኣብ ክንዲ ብኡ ገይሮም ናብ ካልእ ያ ሕብረተሰብ ዝጠፍኡ ማለት እዩ። እዚ ከዓ ከም ሓበሬታ ቅድሚ ያ ነዊሕ ገይሩ እቲ ቪድዮ እሱ እንተትርእይዎ ጽቡቕ ነይሩ። ድማ ኣብዚ እዋን እዚ ከምቲ ንዓይ ዝርድኣኒ፣ ይደልዮም ከማን ፋሚሊ ስኒ ይውሕዶም እዩ። እኹላት ፋሚሊ የለዋን ቆለውዕ ክቕበላ ዝደልያ። ድማ እቲኦም ክቕበሉ ዝደልዩ ከዓ ማ ብንእሽቶም እዮም ዝደልይዎም እምበር ምስ ገበዙ፣ እዚ ውሱን ዕድሜታት እዮም ዝደልዩ። ኣብ ከምኡ ከዓ፣ ብኸምኡ ከዓ ቀሊል ኣይኮነን። ከም ድላይካ ፋሚሊ ክትረክብ ብኸምኡ ከዓ ኒኦም ሕጂ ኣሕዋት እንድሕር ኮይኖም ስድራ ቤቶም እንድሕር ዘየለዉ ይመቓቕልዎም እዮም። እዚ ከዓ ንመሊሱ ብጣዕሚ ትራውማ እዩ ነቲኦም ቆለውዕ። መሊስካ ካብ ስድራ ቤትካ ከሲርካስ፣ መሊስካ ከዓ ኣሕዋትካ ክትከስር፣ ብዙሕ ግዜ ከምኡ ይፍጸም እዩ። ስለ ኣብ ሓደ ፋሚሊ ክእትውዎም ዘይክእሉ፣ ሶ ወይ ድማ ንገሊኦም ኣብ ኮሌጅ የእትውዎም፣ ነቲኦም ንኣሽቱ ከዓነ ኣብ ሓደ ፋሚሊ የእትውዎም ማለት እዩ። ፐርክ መብዛሕትኦም ፋሚሊ ንኣሽቱ ቆለውዕ ጥራይ እዮም ዝደልዩ። እዚኢታት ከም ሓበሬታ ክጠቕመኩም ተስፋ ይገብር። እቲአን ካልኦት ቪድዮታት ከዓ እንተሪኢኹምን ከዓ ጽቡቕ፣ ኣብቲ ፕሌይሊስት ኣብዚ ክትረኽቦ ኢኹም ማለት እዩ። Thank you. Bye.